እዙይ ሬዲዮ ኤረና ድምጽ ራዲዮ ኤረና ዕለታዊ ዜና ሰራዊት ኢትዮጵያ ተደልዩ ኣብ ውሽጢ ሒደት ሰሙናት ናብ መቐለ ክምለስ ይኽእል ክብል ኣፈኛ መንግስቲ ኢትዮጵያ ገሊጹ። አቶ ሪድዋን ሁሴን ማዕከናት ዜና ብዛሃቦ መግለጺ መንግስቲ ኢትዮጵያ በይናዊ ምቁራጽ ተኹሲ ምክያዱ ንሰብኣዊ ምኽንያት እዩ ክብል ይጠቒሱ። በንጻር ዚ ኣፈኛ ክልል ትግራይ አቶ ጌታቸው ረዳ ንሮይተርስ ብዛሃቦ መብርሂ መንግስቲ ኢትዮጵያ ዝኣወጆ በይናዊ ምቁራጽ ተኹሲ ብወገን ትግራይ ተቐባልነት ከም ዘይብሉን ጸረ መጥቃዕቲ ሓይልታት ትግራይ ድማ ክሳብ ኤርትራን ክልል ኣምሓራን ክቕጽል ከም ዝኽእልን ኣሚቱ። ሓይልታት ትግራይ ኣብ ዝዋንዚ ንዝበዝሕቲ ኣብ ትሕቲ ሰራዊት መንግስታት ኢትዮጵያን ኤርትራን ዝነበረ ከባቢታት ትግራይ ኣብ ትሕቲ ቁፅጽሩ ከም ዘእተወ እዩ ዝግለጽ። ሰራዊት ኢትዮጵያ ኣብ ትግራይ ከቢድ ክሳራታት ኣጋጢምዎ ክስሕብ ከም ዝተገደደ ኣብ ዝግለጸሉ ዘሎ እዋን ቀዳማይ ሚኒስትር ኢትዮጵያ ብ30 ሰነ ንማሕበረሰብ ሚድያ ብዝሃቦ መብርሂ እቲ ሓቂ በንጻሩ ምዃኑ ይመልኪቱ። እቲ ቀዳማይ ሚኒስትር ብትዊተር ኣብ ዘመሓላለፎ መልእኽቲ ድማ ተዳኺምዩ ንዝበሎ ሕወሓት ኣብ ዝተናውሐ ኩናት ንኢትዮጵያ ንምድኻም ስለ ዝኾነ መደቡ መንግስቲ ናይ ስትራቴጂ ምቅያር ከም ዝገበረ ሓቢሩ። መጻኢ ዕድል ትግራይ እንታይ ክኸውን እዩ ዝብል ሕቶ ኣብ ዝለዓለሉ ዘሎ እዋን ባይቶ ፀጥታ ንዕለት 2 ሐምለ ህፁፅ ኣኼባ ከካይድ ምዃኑ ተፅቢት ኣሎ። ኣህጉራዊ ማዕከን ገንዘብ IMF ንሱዳን ናሳት 2.5 ቢልዮን ዶላር ምወላ ከም ዝፈቐደ ፍሊጡ። እቲ ምወላ ውሽጢ 3 ዓመታት ንሱዳን ክወሃብ እዩ። እቲ ኣህጉራዊ ፋይናንሳዊ ትካል ንሱዳን ገዚፍ ምወላ ንምሃብ ከም ዝወሰነ ዝገለጸ ባንኪ ዓለምን ካልኦት መሻርክቲ ኣካላትን እታ ሃገር ንዘለዋ ልዕሊ 56 ቢልዮን ዶላር ዕዳ ንምሕዳግ ዝተፈላለየ መደባት ኣብ ዘተግብረሉ ዘሎ እዋን እዩ። ቁጠባ ሱዳን ንምሕዋይ ዝዓለመ ኣብ ወርሒ ግንቦት ኣብ ፓሪስ ዝተኻየደ ዋዕላ ሱዳን ካብ ዘለዋ ስታት 56 ቢልዮን ዶላር ውህሉል ዕዳ እቲ ልዕሊ 19 ቢልዮን ዶላር ከም ዝተሓድገላ ይዝከር። ብፍላይ ኣሜሪካን ሃገራት ሕብረት ኤውሮጳን ብድምር ልዕሊ 10 ቢልዮን ዶላር ዕዳ ሱዳን ሓዲገን ጥራይ ዘይኮነ ቁጠባት ሃገር ንምብርባር ዘንቀደ ኣማይት ሚልዮናት ዶላር እውን ተመባፂዐን እየን። ሱዳን ድሕሪ ዝኹሉ ዕዳ ናይ ምሕዳግ መብፅዓታት ተሪፉን ዘሎ 30 ሚልዮን ዝተገመተ ዕዳውን መኽፈሊ ወይ መሕወይ ዝኸውን ኣብታ ሃገር ምዕራባዊ ወፍርታት ክተባባዕ ዝዓለመ መደባት ከም ዘሎ ባንኪ ዓለምን ኣህጉራዊ ማዕከን ገንዘብን በብወገኖም ይጠቕሱ። ሶማል ኣብ 10 ጥቅምቲ ሓድሽ ፕሬዚደንት ክትመርጽ ምዃና ቀዳማይ ሚኒስትር ሃገር መሐመድ ሁሴን ሮብለ ፍሊጡ። ምስ መራሕቲ ርእሰ ምሕዳራትን ቀቢላታትን ሶማል ኣብ ዝተበጽሐ ስምዕ ወኪላቶም ብምልኣኽ ሓድሽ ፕሬዚደንት ከም ዝምረጽ እዩ እቲ ቀዳማይ ሚኒስትር ብረቡዕ 30 ሰነ ገሊጹ። ኣብ 8 ለካቲት ስልጣኑ ዘብቅዐ ፕሬዚደንት መሐመድ ፈርማጆ ምስ መራሕቲ ርእሰ ምሕዳራት ኣይተሰማምዕናን ብምባል ብዘይ ምርጫ ን2 ዓመታት ክጸንሕ ዘሕለፈ ውሳኔ ካብ ህዝብን ዕጡቓት ቀቢላታትን ተቃውሞ ምስ ገጠሞ መደቡ ክቕይር ከም ዝተገደደ ይርስዕን። ኣሳት 10,000 ዝግመቱ ወታደራት ሶማል ብዘያፍልጦ ኣባላት ባይቶን ኣካላት መንግስትን ብምስጢር ናብ ኤርትራን ተዓሊም ከም ዝለኣኸ ዝኽሰስ ዘሎ ፕሬዚደንት ፋርማጆ ብዛዕባ መጻኢ ፖለቲካዊ መደባት ይኹን ዝኽሰሰሉ ዘሎ ጉዳያት ብዝምልከት መግለፂ ይሃበን። ንዝበዝሐ ጉዳያት ሶማል ብዝምልከት መግለፂ ዝህብ ዘሎ ቀዳማይ ሚኒስትር ሶማል መሐመድ ሁሴን ሮብለ ብዛዕባቶም ናብ ኤርትራ ምስ ተላእኩ ድሃዮም ጠፍዩ ዝበሃል ዘሎ ወታደራት ሶማል ተጻሪ ሚኒስትራትን ወታደራውያን ኣዘዝትን ዘለዋ ኮሚቴ ኣቑሙ ይርከብ። ሶማል ድሕሪ 3 ዋርሕ ሓድሽ ፕሬዚደንት ክትመርጽ ምዃና ኣፍሊጣ እኳ እንተላ እታ ሃገራን ጸላሊዋን ዘሎ ፖለቲካውን ጸጥታውን ሃጓፋት ክመልእ እዩ ዝብል እምነት ከም ዘየለ ተንተንቲ ፖለቲካ እታ ሃገር የረድኡ። ዜና ኣብዚ ይፍጸም። እዚ ሬዲዮ ኤረና ድምጽ ራዲዮ ኤረና እዩ። ህዝባዊ ቃልሲ ንህዝባዊ ዓወት ብይርጋለም ፍስሓ ሬዲዮ ኤረና ህዝባዊ ቃልሲ ውዒሉ ሓዲሩ ምዕዋቱ ይተርፍን ቅልጽም ዓማጺ ቀኒን ወሪሑን ከይተሰዓረ ይዓርፍን። ህዝቢ ኤርትራ ናይ ዝግንዛቤ እዚ ተማሃራይ ኣይነበረን ሰናዲኡ እምበር 10ታት ዓመታት ይገብር ቅያስ ሪሑ ኣሰሩ ዘንበረሉ ዓውዲ እዩ። ቃልሲ አንጻር ዓመጽቲ ብውሑዳት ይጀምር እምበር ብውሑዳት ኣይዛዘምን።
ቃልሲ ኣንጻር ዓመፅ ሓፋሽ ከይዕሰለ ስለ ዘይተርፍ ኣንጻር ህዝባዊ ቃልሲ ዝወፈረ ድማ ጌግኡ ካብ ጌሓት እዩ ዝጅምር ኤርትራ ናይ ከምዚ ዓይነት ሓያልን ጸዋርን ቃልሲ ምስናይ ዓወቱ ተጠቃሲት እያ ቶም ወለዶ ናጽነት ድማ ናይዚ ታሪኽ ተምሃሮ ኢና ሰሚዕናን ኣንቢብናን ብዘወሃልልናዮ ዛንታታት ቃልሲ እናተሓበናን እናተነየትናን ዓኺኽና ምስሊ መግዛእቲ ብምስሊ ኣራዊት እናሰኣልና ጎቢዝና እዚ ድማ ኣብ ልዕሊ ዓመፅትን ደለይትን ዳማቶምን ንዝህልወና ጽልእን ምጽያንን ግርም ገይሩ ቐሪጽዎ ዓመፅ ኣዴታትን ኣዋልድን ቅትለት ዕሸላትን መንእስያትን ንብዓት ወለድን ውሉዳትን ዘየጸይንን ዘየስካሕክሕን ዝኾነሉ ኣጋጣሚ ከመይ ልኽህሉ ኽእል ስለዚ እምበኣር እቲ ህዝቢ ኤርትራ ብሞትን ስንክልናን ደቁ ብከርተትን ምክልባትን ገዛእ ርእሱ ዝበጽሖ መድረኽ ምውናን ሃገር ነቲ ዓቕሙ ዘይሓወሰ ወለዶ እውን ከይተረፈ ዘሕብን ታሪኽ እዩ እቲ ብደማዊ ገድሊ ህዝቢ ኣንጻር ዓመፅ ዝተተኽለ ዓኺኹ ደው ዝበለ ካብ ህዝቢ ወፂኡ ንህዝቢ ዝቖመ ዝተባህለሉ ሕጂ ዓማጺ ምዃን ወይን ክብሎ ብናፍቖት እከይነት ክቕሎ መራሕን ተላምን ዓመፅ ክኸውን ኣብ ትጽቢት ህዝቢ ኣይምበር እምበር ከይኮነ ይተረፈን እንሆ ድሕሪ 30 ዓመታት ናይቲ ህዝባዊ ቃልሲ ዘብቅዓሉ ግዜ ወለዶ ናጽነት ዝተሳተፈሉን ዝዕዘቦን ዓመፅ ስዒቡ እዚ ዕጫ ወረርቲ እንታይ ከም ዝኸውን ዕምሪ ዓመፅቲ ብኸመይ ከም ዝዛዘም ንዝደሓረ ወለድኡ እናመሃረ ዘዕበየ ኣካል ዓመፅን ወራርን ኣብ ግፍዒ ሰላማዊ ህዝቢ ኣብ ዝምታ ወደቐ መቐየዲ ዘይክተልን ልዕልና ሕጊ ዘይኣምንን ውልቀ ሰብ ይኹን ስርዓት ፍሉጥ መርገጺ ክህልዎ ትጽቢት ኣይግበርኒ እሞ ኣብዚ እዋን ኣብ ኤርትራ ኣይግበርኒዩ ዝበሃል ነገር የለን ኣብ እዋን ደርግ ሰበ ስልጣን ብምንባሮም ንዝሓለፉ 30 ዓመታት ኣብ ቤት ማእሰርቲ ዘለዉ ኤርትራውያን ኣለዉ እዚኣቶም ካብታ ቤት ማእሰርቲ ክወፁ ዝኽእሉ እንተሞይቶም ጥራዩ ክንዲ ዝኾነ ኸዓ እቲ ቅድሚ 30 ዓመታት ዝነበረ ብዝሖም ናብ ትሕቲ ፍርቂ ጸሪዩሎ ክሶምን ቃሎምን ኣብ መጋባእያ ከይተሰምዐ በብሓደ ይሓልፉ ኣለዉ ናይ ፈለማ ኣብነታት ጥሕሰት ሕጊ ኣብ ነጻ ኤርትራ ክኾኑ ይኽእሉ እዮም ኢለ ሓስብ እታ ብደቃ ካብ መግዛእቲ ናጻ ዝወፀት ኤርትራ ካልኦት ደቃ ብዘይሕጋዊ መስርሕ ካብ ቤት ማሕቡስ ናብ መቓብር ዝፋነውላ እውን እያ ነዚ ዛንታ መሊሱ ዘይጽወር ዝገብሮ ድማ ቶም ቅድሚ 30 ዓመታት መዛኑን መሳርሕትን ናይዞም እሱራት ደቂ ኤርትራ ዝነበሩ ሰበ ስልጣናት ስርዓት ደርግ ሎሚ መማኽርትን መዋፍርቲ ናብ ዓመፅ ናይቶም ኣብ ኤርትራ ስልጣን ሒዞም ደቅነኦም ዝኣስሩን ዘከላቡትን ዘለዉ ምዃኖም እዩ ኤርትራ ህይወት ደቃ ኸፊላ ዘውፅኣቶም ኣድመይታ ካልእ ደም ክተኽሉ ኣብ ዝማደወ ገጻ ዕምባባ ነስኒሳ ንምቕባሎም ተገዲዳ ሓደ ሓሳባዊ ዝርርብ ኣብ ርእሰይ ፈጠርኩ ሓደ ኣብ እዋን ናጽነት ኤርትራ ዝተማረኸ በዓል ስልጣን ስርዓት ደርግ ኣብዚ እዋን ስልጣኑ ተመሊሱሉስ ምስም ኣብ ኤርትራ ዘለዉ ሰበ ስልጣን ክላዘብ ኣስመራ ይኣቱ ዕረና ጣዕመኒ ምስኣለይ ቀጽልኩ ንሱ ኣብታ ንሱን መሰልቱን እምበር ዜጋታታ ብዘይራዕዲ ዘይረግጽዋ ዝነበሩ ኣስመራ ምስ መጸ ካብ ዝኽሩ ዘፍለቓ ሕቶ ቕሪቡ ቅድሚ 30 ዓመታት ምሳይ ዝሰርሕ ዝነበረ ኤርትራዊ ሓለቓይ ነይሩ ድሃዩ ክረክብ ኣይከኣልኩን ምሉእ ስምን ናይቲ ሽዑ እዋን ኣድራሻን መዝነት እውን ይዝርዝር መልሲ ናይቲ ተሓታቲ ማለት ናይዚ እዋን ኤርትራዊ በዓል ስልጣን ክሰምዕ ደልየ ኣለኹ እወ መልሲ ናይቲ ኣብ እዋን ገድሊ ንናጽነት ናይ ዕላማ ብጾቱ ዝነበሩ ኣብ በረኻ ናብ ኩናትን ሓቢሮም ምስኡ ዝተጓዕዙ ኣብ ጥቓ ዝተሓየሩሉ ቦታ ኣብ ዝርከብ ባር ምዝንጋዕ ቅጭጭ ዘይብሎ ኣብ ልዕሊ ዝፈልጦም ሰባት ብህይወቶም ዝተቐብሩሉ መሬት
ሸናዕ ምባል ምንም ዘይመስሎ ዕላማ ገድሉን ህልው ኩነታቱን ምን ንጽጻር ዝረስዐ በዓል ስልጣን ሃገረይ እዞም ቅድሚ 10ታት ዓመታት ሓዲኦም ወተሃደር ደርግ ሓዲኦም ድማ ተጋዳላይ ህዝባዊ ግንባር ዝነበሩ ኣብ ጉዳይቶም ን30 ዓመታት ኣብ ቤት ማእሰርቲ ሰንበል ኣብ ካሜራ 10 ዘለዉ እሱራት ዝገብርዎ ዝርርብ እንታይ ይኸውን ምፍላጥ ዘየህንቲ ይኮነን ምርኻብ ናይዞም ክልተ ዓመፀኛታት ብቐንዱ ብጂኦግራፍ ኣብ መንጎኦም ንዘሎ ህዝቢ ትግራይ ንምጭፍላቕ እዩ እዚ ህዝቢ ንሓዲኦም ናይ ሕሉፍ እዋን ጸግዕን ጐድንን እዩ ንሓዲኦም ድማ ወዲ ገዛእ ሃገሮም እዩ ግና ነዚ ደረት ዝጥሒሶም ዕሸላት መንእሰያት ኣምሪሖም ካብ ቂምታ ዝሓይሽ ምኽንያት ዘይብሎም መሳትኦም ኣኽቲቶም ናብ ዓመፅ ወፊሮም ይኹን እምበር እቲ ዶብ ዝሓለፈ ጭካነን ዘውረድዎ ግፍዕን ከምቲ ጽቢቶም ራዕድን ተንበርካኽነትን ዘይኮነ ቃልሲ ህዝብን ሕራነ መንእስያትን ይወሊዱ ፍልልያት ኣጽቢቡ ኣንጻር ቀንዲ ጸላኢ ደው ዝበለ ህዝቢ ናይ ዝጐናጸፉ ዓወት ጨባጥን ምዃን ድማ ሓጊዙ ኣብ ውሽጢ ናብ ግዳምን ዘሎ ህዝቢ ትግራይ ኣብ ሓደ ዘስምር ምኽንያት ናይ ምዃን ረብሓ ወሊዱ በቲ ካልእ ሸነኽ መንእሰያት ኤርትራ ኣብ ናይ ዓመፅ መኣዲ ክርከቡ ንኤርትራ ኣብ ዘይርብሕን ዘይምልከትን ኩናት ክጠፍኡ ንህዝቢ ኤርትራ ክልተን ልዕሊኡን ክሳራታት እዩ ነትን ጻር ዓመፅን ወረርትን ገጢሙ ዝተዓወተሉ ሕሉፍ ታሪኽ ዝብርብር እዩ ደቁ ክኸውንሲ ኣንጻርቲ ኣብ እንግድዕኡ ተኾይጡ ዘሎ ኣራዊት እምበር ኣብ ምውራር ጎረቤቱን ሓውን ህዝቢ ክጠፍኡ ፍጹም ክወሓጠሉ ይክእልን እዩ ብቐንዱ እቲ ኹናት ማዕረቲ ንህዝቢ ትግራይ ንምድቋስን ንምድናንን ንምንዋሕ ሽግር ህዝቢ ኤርትራውን ዕላማ ዝገበረ እዩ ኣብዚ ዝሓለፈ ዋርሕ ህዝቢ ደቁ ካብዚ ዘየርብሖን ዘይምልከቶም ኩናት ብሰላም ክምለስሉ ከብዱ ሓቒፉ ኣብ ጸሎት እንከሎ ንውልቀ መላኽነት ናይቲ ኣብ ኤርትራ ዘሎ ስርዓት ንቃወሚና ካብ ዝብሉ ደቁ ንሻቕሎቱን ድሌቱን ዝጐሰየ ደሃያት እውን ኣንጊዱ እዩ ወገን ወራሪ ጸግዒ ዓማጺ ደጋፈ በዳሊ ምዃን ዘሕፍረሉ ጊዜ መዓስ ከም ዘብቅዕ እንድዒ ንሕና ምስ ሰራዊት ኤርትራ ኢና ዝብል ደሃይ ገለ ኣሕዋትናን ኣሓትናን መምጽኡ ዘሕፈሮ ዜጋ ኤርትራ ቁጽሩ ውሑድ ኣይመስለንን እዚ ካልእ ሓደገኛ ገጽ ናይቲ ብደለይቲ ለውጢ ዝፍለጥ ምንቅስቓስ ኤርትራውያን ከ እዩ ሓበላ ኣብ ምንዳይ ፍትሒ እዩ እዚ ፍጻሜ ናብ መልክዕ ዛንታ ቀይርና ክንሪኦም ስንፍትን ዓመፅ ክውገድ ዓማጺ ክውገዝ ፍትሒ ክነግስ ብድምፅን ብተግባርን ሆ ክብል ዝጸንሐ ሰብ እቲ ዓመፀኛ ስጉኡን ወጎንን ኮይኑ ምስ ዝርከብ ግምጥል ኢሉ ኣንጻርቲ ንምንጋስ ፍትሒ ሓቢርዎ ክማጎት ዝጸንሐ ደው ከም ምባል እዩ ኣንጻርቲ እቖመሉ ዝብሎ ፍትሕን ልዕልና ሕግን ምቋም እውን እዩ ወይ ክሳብ ምትሕብባር ንዓማጺ ክሳብ ኣሰራት ገበነኛ ምጥፋእ ክንዲ ንሞት ንጽሃን ምቅልጣፍ ከምኡውን ሽግር ሕብረተሰብ ንኽተሓላለኽን ዝምድና ኣሕዋት ንኽሽሕክርን ተራ ከም ምጽዋት ዝቝጸር ካልእ ገበን ናይቲ ምዃን ምርጫ እዩ ምርግጋጽ ፍትሒ ኣብ ወገንካ ክወርድ እንከሎን ብወገንካ ክትግበር እንከሎን ዝብል በበይኑ መለክዒታት ክሳብ ዘይሃለዎ እቲ ምርጫ ደጋፊ ዓመፅን ኣንጻር ዓመፅን ካብ ምዃን ዝተፈለየ ኣማራፂ የብሉን ቃልሲ ህዝቢ ዝወሰደ ወሲዱ ምዕዋቱ ስለ ዘይተርፍ እንሆ ኣንጻር ብዙሕ ብድሆታት ዝገጠመ ሓፋሽ ነዚ ኣብ ትግራይ ተፈጢሩ ዘሎ ሓድሽ መድረኽ ሰሪሑሎ እቲ ዓመፅ እቲ ሞት መክልባትን ስደትን ድማ ዋጋዚ መቐይሮ ኮይኑሎ ንዓና ኤርትራውያን ዘመሓላልፎ ዓብዪ ምህሮውን ሰኒዱሎ እቲ ኣብ ዝሓለፈ ዋርሕ ኣብ ልዕሊ ህዝቢ ትግራይ ዝወረደ ኣደራዕ ዋጋዚ ተመዝጊቡ ዘሎ ዓወት እዩ ብዋጋ ቃልሲ ህዝቢ ዝተረኽበ ዓወት ህዝቢ እዩ እቲ ኤርትራውያን ካብ ናይ ዓመታት ከርተትና
ክሳብቶም ኣብ በረኻታት ትግራይ ዝጠፍኡ ሕዋትና ዝተኸፍለ ዋጋኸ እንታይ ፈደየ? እቲ ብፍርህን ንጽበዮ ዘለና መርድእ ኣሽሓት መንእሰያትናኸ ዋጋ እንታይናዮ? ኣብ ምንታይ እዩ? ሕቶታት ሻቕሎትና ፍርህ ክሳራታትና ኣብ ቦትኡ እንከሎ ካብ ናይ ዝሓለፈ ዋርሕ ሕልፈት ህዝቢ ትግራይ ጥምረትን ፍልልያት ምጽባብን ዘቆሞ ህዝባዊ ቃልሲ ንደበስ ክሳብ ክንደይ ከም ዘቀላጥፎ ርኢና ኣለና። ብሰንኪ ኣብ ቦታ ወፅዓ ሓፋሽ ወሪድና ዘይምሕሳብና፣ ብሰንኪ ናብ ቀንዲ ዓማጺና ክንጥምት ዘይምኽኣልና፣ ብሰንኪ ዘይምጽውዋርናን ዘይምንባብናን ንህዝብና ክሳብ ክንደይ ከም ዘድመናዮ ክንግምት ንኽእል ኢና። ህዝብና ኣብ ትሕቲ ኣደራዕ ዝበሊ ዘሎ ብሰንኪ ዓማጺ ጥራይ ዘይኮነ ዓማጺ ኣልዩ ራህዋ ኽንግስ ዝነበሮ ካልእ ተርኡ ብግቡእ ክዋጻእ ስለ ዘይከኣለ እዩ። ወፅዓ ህዝቢ ጐሲኻ ድሌት ውልቅኻ ብምቕዳም ካብ ዘለናዮ ዘይሓይሽ ፍረ ጥራይ ዝህብ እምበኣር ሕማም ጥራይ ዘይኮነ ጥዕና እውን ይለግብ እሞ ንሕናን ቃልስናን ይጥዐ። ንጹህን ጥዑይን ቃልሲ ድማ ጋጋ ጽቢብካ ኣንጻር ወፅዓ ሓፋሽ ኣብ ሓደ መስመር ምዃን እዩ። ቃልሲ ህዝቢ ትግራይ ዘርአየና ሓቂ ድማ ንሱ እዩ። ህዝባዊ ቃልሲ ንህዝባዊ ዓወት። እዚ ሬድዮ ኤረና ድምፂ ራድዮ ኤረና እዩ።